ሰዓት 9 ምሸት ኣኺሉ ዜናዊ ፈነወና ንፍልሞ ኣለና። ዝኸበርኩም ተኸታተልትና ከመይ ተምስዩ? ንሎሚ ሰሉስ 26 ሕዳር ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍረም ግደ። ንምክትታልኩም ብኽብሪ እናዓደምኩ ድማ ብቐንዲ ኣርእስተ ዜና ፍልም። ፕሬዚደንት ኢሳያስን ጀነራል ዓብዱል ፈታሕ ኣልቡርሃንን ኣብ ክልታዊ ዝምድናን ምዕባለታት ሱዳንን ተዘራሪቦም። ሚኒስተር ዑስማን ሳልሕ ኣብ ማንዛዊ ኣኼባ ሚኒስተራት ጉጅለ መሓዙት ምክልኻል ቻርተር ሕቡራት ሃገራት መደረ ኣስሚዑ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ጠለብ ኣባላት ንምምላእ ዘተባብዕ ንጥፈታት የሰላስል ከም ዘሎ ገሊጹ። ሩስያን ኢራንን ተጠቃምነት ዶላር ኣሜሪካ ጠቕሊለን ከም ዘወገዳ ኣፍሊጠን። ብሪጣንያ ምስ ኲናት ዩክሬን ብዝተኣሳሰር ኣብ ልዕሊ ሩስያ ሓድሽ እገዳ ኣጽዲቓ። ኣብ ኢንዶኔዥያ ብሓደጋታት ዕልቕልቕን ምህማም መሬትን ብውሕዱ 20 ሰባት ሞይቶም። ናይ ስራሕ ምብጻሕ ንምፍጻም ሎሚ ሰዓት 10 ረፋድ ኣስመራ ዝኣተወ ኣቦ ወንበር ልኡላዊ ባይቶ ሱዳን ጀነራል ዓብዱል ፈታሕ ኣልቡርሃን ምስ ፕሬዚደንት ኢሳያስ ኣብ ክልተኣዊ ዝምድና፣ ምዕባለታት ሱዳንን ካልእ ሓባራዊ ኣገዳስነት ኣብ ዘለዎም ጉዳያትን ተዘራሪቦም። ጋዜጠኛ ሰላሓዲን ሑሴን ብመልክዕ ጸብጻብ ንዘዳለዎ ትሕዝቶ ገረ መስቀል ገረዝግሄር ከቕርበልና እዩ። ፕሬዚደንት ኢሳያስ ኣፈወርቅን ኣቦ ወንበር ልኡላዊ ባይቶ ሱዳን ጀነራል ዓብዱልፈታሕ ኣልብርሃንን ኣብ ክልተኣዊ ዝምድናታት፣ ምዕባለታት ሱዳን ከምኡ እውን ህልዊ ዞባዊ ጂኦፖለቲካዊ ኩነታት ዘተኮረ ዝርርብ ኣካይዶም። ኣብቲ ሎሚ ኣብ ሰዓታት ቀትሪ ኣብ ኣዳራሽ ሃገር ዝተኻየደ ዝርርብ፣ ፕሬዚደንት ኢሳያስ ጽኑዕ መትከላዊ መርገጺ ኤርትራ ኣብዚ ኣብ ሱዳን ተኸሲቱ ዘሎ ኩነታት ደጊሙ ብምርግጋጽ፣ ጉዳይ ሱዳን ብሱዳናውያንን ደገፍቲ ፈተውቲ ጎረባብቲ ሃገራትን ጥራይ ፍታሕ ከም ዝረክብ ኣነጺሩ። ልኡላውነት፣ ርግኣትን ግዝኣታዊ ሓድነትን ሱዳን እቲ እንኮ ምርጫ ንዞባና ምዃኑ ዝገለጸ ፕሬዚደንት ኢሳያስ፣ ኤርትራ ነዚ ንምስማር ምቕሉል ተረኣ ከም እትጻወት ኣረጋጊጹ። ኣቦ መንበር ልኡላዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ንኤሪና ኣብ ዝሃቦ ሓበሬታ፣ ኣብዚ ንሱዳን ኣጋጢሙ ዘሎ ከቢድ እዋን ህዝብን መሪሕነትን ኤርትራ ንህዝቢ ሱዳን ዝገበርዎን ዝገብርዎ ዘለውን ደገፍ ምስጋንኡ ድሕሪ ምግላጽ፣ ነዊሕ ሰረት ዘለዎ ዝምድና ክልቲኡ ህዝብታት ዝያዳ ንምዕማቕ ዘሎ ድሌትን ድልውነትን ኣረጋጊጹ። ፕሬዚደንት ኢሳያስ ኣፈወርቅን ጀነራል ዓብዱልፈታሕ ኣልብርሃንን ኣብ ጎደና ሓርነት ብእግሪ ኣብ ዝተዛወርሉ፣ ብኤርትራውያንን ሱዳናውያንን ንምሕዝነት ክልቲኡ ህዝብታትን መንግስታትን ዘመጉስ ድሙቕ ኣቀባብላ ተገይሩሎም። ድሕሪ እዚ ጀነራል ዓብዱልፈታሕ ኣልብርሃን ናይ ሓደ መዓልቲ ዑደቱ ዛዚሙ ናብ ሃገሩ ኣብ ዝተፋነወሉ፣ ፕሬዚደንት ኢሳያስ ኣፈወርቂ ብናይ ክብሪ ሰልፊ ኣፋንይዎ። ኣቦ ወንበር ልኡላዊ ባይቶ ሱዳን ጀነራል ዓብዱልፈታሕ ኣልብርሃን ናይ ስራሕ ምብጻሕ ንምፍጻም ሰዓት 10 ረፋድ እዩ ኣስመራ ኣትዩ። ኣብቲ ናይ ምቕባል ስነ ስርዓት ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ተረኺቡ ነይሩ። ሚኒስተር ባህልን ዜናን ኣሰይድ ካሊድ ዓሊ ኣልዒሴርን ሓላፊ ኣገልግሎት ሓፈሻዊ ጸጥታ ሌተና ጀነራል ኣሕመድ ኢብራሂም ሙፈደልን ምስ ጀነራል ኣልቡርሃን ሓቢሮም መጺኦም ነይሮም። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ኣብ ጉዳይ ፍልስጤም ኣተኲሩ ትማሊ 25 ሕዳር ብማንዛ ኣብ ዝተኻየደ ኣኼባ ሚኒስተራት ጉጅለ መሓዙት ምክልኻል ቻርተር ሕቡራት ሃገራት መደረ ኣስሚዑ። ኣብቲ ብምኽንያት ኣህጉራዊ መዓልቲ ምሕዝነት ምስ ህዝቢ ፍልስጤም ዝተወደበ ኣኼባ፣ ጽኑዕ ምሕዝነትን ደገፍን ህዝቢ ኤርትራ ንጽንዓት ህዝቢ ፍልስጤም ዝገለጸ ሚኒስተር ዑስማን፣ መሰል ርእሰ ውሳኔ እምነ ኩርናዕ ቻርተር ሕቡራት ሃገራትን ኣህጉራዊ ሕግን ስለ ዝኾነ ኤርትራ ኣብ ጎኒ ሕጋውን ፍትሓውን ሕቶ ህዝቢ ፍልስጤም ንርእሰ ውሳኔ ሰላምን ፍትሕን ደው ከም እትብል ኣረጋጊጾም። ሚኒስተር ዑስማን ኣስዒቡ ዋላ እኳ መገዲ ሰላም ገና ብድሆታት እንተሃለዎ እናዓበየ ዝመጽእ ዘሎ ኣህጉራዊ ኣፍልጦ ንቓልሲ ህዝቢ ፍልስጤም ኣገዳሲ ስጉሚ ንቕድሚት ከም ዝኾነ ብምጥቃስ ህዝቢ ፍልስጤም ከም ዝኾነ ህዝቢ ኣብዛ ዓለም መሰልን ሓርነትን ከም ዝግብኦ ኣስሚሩሎም። ኣብ መወዳእታ ድማ ሓድነት ሓይሊ ስለ ዝኾነ ኣብዚ ከቢድ እዋን ኩላቶም ፍልስጤማውያን ኣብቲ መሰል ርእሰ ውሳኔን ፍትሕን ንምርግጋጽ ዝካየድ ቃልሲ ክዓስሉ ከም ዝግባእ ኣስሚሩሎም። ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ኣብ ዝተፈላለየ ዞባታት ሃገርና ጠለብ ኣባላት ብሓፈሻ ኣብ መዳይ ጥዕና ድማ ብፍላይ ንምምላእ ዘተባብዕ ንጥፈታት የሰላስል ከም ዘሎ ገሊጹ። ወኪል ኤሪና ዮናታን የዕብዮ ብመልክዕ ጸብጻብ ንዘዳለወ ትሕዝቶ ኣርሴማ ኣስመሮም ከተቕርቦ እያ። ከም ዘሎ ገሊጾም። ሓላፊ ክፍሊ ውዳበን ሓበሬታን ኣቶ መሓመድ ኑር እድሪስ ነዚ ዝገለጸ ማሕበር ኣብ ዝሓለፈ ዓመታት ኣብ ኣስመራ ንዘዋደዶ ሕክምና ዓይንን መመስርሒ መነጽርን ዘካየዶ ፈተነ ምምስራሕ ባዮጋዝ፣ ዘዋደዶ ማእከላት ኣካላዊ ምንቅስቓስ ማለት ጂምናዝዩም፣ ከምኡውን ኣብ ማዓስከር ደንደን ዝኸፍቶ ዘሎ ሓድሽ ክሊኒክ ሕክምና ስኒ ኣመልኪቱ ንኤሪና ኣብ ዝሃቦ ሓበሬታ እዩ። ንፈተነ ባዮጋዝ ብዝምልከት ኣብ 2022 ኣብ ዞባ ማእከል ንኡስ ዞባ ሰረጀቓ ብሓንቲ ስድራ ከም እተበጋገሰ ዕውት ኮይኑ ስለ ዝተረኽበ ድማ ካብ ኩለን ዞባታት ንዝተዋጽኡ ልዕሊ 300 ኣባላት ስልጠና ብምውዳብ እቲ መደብ ኣብ ዞባታት ዓንሰባ፣ ደቡብን ማእከልን ከም ዝሰፍሕ ከም እተገብረ ገሊጹ። ኣቶ መሓመድ ኑር ኣስዒቡ ኣብ ቀጽሪ ማእከላይ ቤት ጽሕፈት ማሕበር ዝተደኮነ ሕክምና ዓይንን መመስርሒ መነጽር ዓይንን ንስንኩላን ብፍርቂ ዋጋ ንኣባላት ማሕበር ብዕድመ ንዝደፍኡ ዜጋታትን ኣብ ትምህርቲ ንዝርከቡ ቆልዑን ድማ ብስማዊ ክፍሊት ኣገልግሎት ይህብ ከም ዘሎ ኣፍሊጡ። ብዘይካዚ ብሓንቲ ግድስቲ ኤርትራዊት ነባሪት ጀርመንን መሓዛ ኤርትራ ጀርመናውን ንዝተለገሰ ሓድሽ መሳርሒታት ሕክምና ስኒ ምስ ሚኒስትርታት ጥዕናን ዕዮን ማሕበራዊ ድሕነትን ብምትሕብባር ንዕኡ ዝኸውን መርኣዪ ክፍልን ሰብ ሞያ ሕክምና ስንን ንምምዳብ ይስራሕ ከም ዘሎ ሓቢሩ። ኣብ ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ሓላፊ ማእከላት ጂምናዝዩም ኣቶ ሳንድሮ ኣስፋሃ ብግዲኡ ማሕበር ምስ መሻርክቱ ብምውህሃድ ኪኖ ዞባ ማእከል ኣብ ዞባታት ደቡብ፣ ዓንሰባን ጋሽ ባርካን ሓርበኛታት ስንኩላን ኩናትን ብሕማም መልመስትን ዘጋጥሞም ዜጋታትን ዝግልገልሉ ዘመናዊ መሳርሒታት ዝዓጠቐ ማእከላት ተኸፊቱ ከም ዘሎ ገሊጹ። ብምውሃድ ሚኒስትሪ ዕዮን ማሕበራዊ ድሕነትን ሚኒስትሪ ጥዕናን ሃማደን ብዝተኻየደ ሓያል ጻዕሪ ንኡስ ዞባታት ኣስማጥ፣ ሃበሮ፣ ሓልሓል፣ ዓዲ ተክሌዛንን ዒላ በርዕድን ኣቐዲመን ናጻ ካብ ክሽቦ ጓል ኣንስተይቲ ከም ዝኣወጃ ዝዝከር እዩ። ሕጂ ድማ ንኡስ ዞባታት ከረንን ገለብን ስዒበንአን ኣለዋ። ንጸብጻብ ወኪል ኤሪና ሃብተ ገርግሽ ተስፋ ማርያም፣ እልልታ ሃብተ ማርያም። ኣብ ዞባ ዓንሰባ ንኡስ ዞባታት ከረንን ገለብን ብ23 25 ሕዳር ነጻ ካብ ክሽበ ጓል ኣንስተይቲ ኣዊጀን። ኣብ ከተማ ከረንን ሓውሲ ከተማ ገለብን ኣብ ዝተኻየደ ጽምብላት ኣቦ ወንበር ዞባዊት ኮሚተ ምርግጋጽ መሰላት ቆልዑን ደቂ ኣንስትዮን ምውጋድ ሃሳይ ልምድታትን ኮሎኔል ተስፋጼን ግርማይ ኣብ ዘስምዖ ቃል፣ ምኽንሻብ ጓል ኣንስተይቲ ጥዕናውን ስነ ኣእምራውን ጉድኣት ዘውርድ ሃሳይ ልምዲ ብምዃኑ ንምውጋድ ኣብ ዝካየድ ዘሎ ጻዕሪ ንቑሕ ተራ ሕብረተሰብ ክብ ክብል ኣዘኻኺሩ። ኣመሓደርቲ ንኡስ ዞባታት ከረንን ገለብን ኣቶ ረዘነ ኣርኣያን ኣቶ ዑስማን ኣደምን ብወገኖም ኣፍልጦን ንቕሓትን ሕብረተሰብ ንምብራኽ ምስ መሻርሕቲ ብምትሕብባር ክካየድ ንዝጸንሐ ኣድማዒ ዕማማት ብምጥቃስ ተመዝጊቡ ዘሎ ዓወት ናቱ መርኣያ ከም ዝኾነ ገሊጾም። ኣመሓደር ዞባ ዓንሰባ ኣምባሳደር ዓብዱላ ሙሳ ድማ የውሃንኡ ንህዝቢ ክልቲኡ ንኡስ ዞባታት ድሕሪ ምግላጽ ካብ ደግሲ ንምክልኻል ብዕቱብ ክስራሕ ተላብዩ። ኣብ ዞባ ዓንሰባ ብምውህሃድ ሚኒስትሪ ዕዮን ማሕበራዊ ድሕነትን ሚኒስትሪ ጥዕናን ሃማደአን ብዝተኻየደ ሓያል ጻዕሪ ንኡስ ዞባታት ኣስማጥ፣ ሃበሮ፣ ሓልሓል፣ ዓተከሌዛንን ዒላ በርዒድን ኣቐዲመን ነጻ ካብ ክሽበ ጓል ኣንስተይቲ ከም ዝኣወጃ ዝፍለጥ እዩ። ኣብ ኣፍዓበት ውፅኢት ሃገራዊ መርመራ ማእከላይ ደረጃ ንምምሕያሽ ዝዓለመ ካብ ንኡስ ዞባታት ኣፍዓበት፣ ናቕፋ፣ ኣዶብሓን ቅሮራን ዝተወከሉ ሓለፍቲ ኣብያተ ትምህርቲ፣ ሱፐርቫይዘራትን ርእሰ መምህራንን ዝተሳተፍዎ ዘተ ተኻይዱ። ወኪል ኤሪና ዑመር መሓመድ እድሪስ ንዘዳለዎ ጸብጻብ ሚካኤል ሓድጉ። ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ ውጽኢት ሃገራዊ መርመራታት ንምምሕያሽ ብውህደት ክስራሕ ኣብ ኣፍዓበት ኣብ ዘካየዶ ገምጋም ውጽኢት ሃገራዊ መርመራ ማእከላይ ደረጃ ጻውዒት ቀሪቡ። ኣብቲ ካብ ንኡስ ዞባታት ኣፍዓበት፣ ናቕፋ፣ ኣዶብሓን ቅሮራን ዝተወከሉ ሓለፍቲ ኣብያተ ትምህርቲ፣ ሱፐርቫይዘራትን ርእሰ መምሃራንን ዝተሳትፎ ኣኼባ፣ ሓላፊ ኣሃዱ መርመራ ሻምናይ ክፍሊ ዞባ ሰሜናዊ ቀይሕ ባሕሪ መምህር ኒቀዲሞስ መንግስተኣብ ኣብ ዘቕረቦ ጸብጻብ፣ ኣብ 2023 ልዕሊ 41 ሚእታዊት ዝነበረ መጠን ምሕላፍ፣ ሎም ዓመት ናብ ኣስታት 38 ሚእታዊት ከም ዝወረደ ብምብራህ፣ ነቲ ጠንቂ ኣለሊኻ ንምፍዋሱ ውሁድ ስራሕ ናይ ኩሎም ኣካላት ወሳኒ ከም ዝኾነ ኣገንዚቡ። ኣብ ሚኒስትሪ ትምህርቲ ሓላፊ ኣሃዱ ሃገራዊ መርመራ ሻምናይ ክፍሊ ኣቶ ሃብተ ኣስፍሃ ብወገኑ፣ ብደረጃ ሃገር ናይ ዝተመዝገበ ውጽኢት መጠን ምሕላፍን ምትራፍን ከምኡ እውን ጠንቅታቱን ንምፍዋሱ ዘሎ ኣማራጺታትን ዝምልከት ሰፊሕ መግለጺ ሂቡ። ኣብቲ ኣጋጣሚ ውጽኢት ሃገራዊ መርመራ በብንኡስ ዞብኡ ክግምገም ከሎ፣ ጠንቅታት ትሑት ውጽኢት ተለልዮም ንምፍዋሶም ዝተበጋገሰ መደባት ኣብ ዓመተ ትምህርቲ 2024 2025 ፍሉይ ኣተኩሮ ከም ዝወሃቦ ተገሊጹ። ተሳተፍቲ ብጊዲኦም ስሉሳዊ ዝምድና ተምሃሮ፣ ወለድን መምህራንን ክሕየል፣ ንዝደኸሙ ተምሃሮ ሓገዝ ተወሳኺ ትምህርቲ ክወሃብ፣ ምዕዳል ሽልማት ንብሉጻት ተምሃሮ ብደረጃ ኣብያተ ትምህርቲ ብዝለዓለ ክስርሓሉ ዝብልን ካልእን ርእይቶታትን ለበዋታትን ኣቕሪቦም። ኣብ መወዳእታ ሓላፊ መሰረታዊ ትምህርቲ ዞባ ሰሜናዊ ቀይሕ ባሕሪ መምህር ዓሊ ኣሕመድ፣ ጸገማት ናይ ነፍሲ ወከፍ ቤት ትምህርቲ ምልላይ ኣብ ምፍታሕ ናይቲ ጸገም ኣገዳሲ ከም ዝኾነ ብምጥቃስ፣ ስሉሳዊ ውህደት ክሕይል ኣዘኻኺሩ። ኣብ ዞባ ጋሽ ባርካ ንኡስ ዞባታት ባረንቱ፣ ጎልጅን ኦም ሓጀርን ኣብ ትካላት ንግድን ወሃብቲ ኣገልግሎትን ብዝተኻየደ ናይ ምቁጽጻር ንጥፈታት ዝተረኽቡ ናይ ተጠቃምነት ዕለቶም ዝወደቐ ሃለኽቲ ተወጊዶም። ኣባል ኣሃዱ ሕግን ስርዓትን ባረንቱ ዘርእሰናይ እምባየን ኣመሓዳሪ ሓውሲ ከተማ ኦም ሓጀር ዓሊ ስዒድ ሓሰንን ኣብ ዝሃብዎ ሓበሬታ፣ እቲ ናይ ምውጋድ ስጉምቲ ዝተወስዶም ሃለኽቲ ዕሹግ ዓይነታት መግቢ ዝርከቦ ዝብላዕን ዝስተን፣ መድሃኒት ሰብን እንስሳን፣ ከምኡውን ጸረ ጻህያይን ባልዕን ከም ዘጠቓልል ገሊጾም። ኣባል ቤት ጽሕፈት ጥዕና ንኡስ ዞባ ባረንቱ ወደባት ኣሰፋውን ኣባል ፖሊስ ናይቲ ንኡስ ዞባ ናስር ከርፈን ብግዲኦም፣ ናይ ተጠቃምነት ዕለቶም ዝወደቐ ሃለኽቲ ዘስዕብዎ ጥዕናዊ ጸገም ከቢድ ስለ ዝኾነ፣ ንምቁጽጻሮም ኣብ ዝካየድ ጻዕሪ ኩሉ ዜጋ ብንቕሓት ክሳተፍ ተማሕጺኖም። ዝስዕብ ዜናታት ሃገራት ወጻኢ ንምክትታልኩም ደጊመ ብኽብሪ ዕድመኩም። ሩስያን ኢራንን ኣብ ዘካየድኦ ክልታዊ ንግዳዊ ምልውዋጥ ተጠቃምነት ዶላር ናይ ኣሜሪካ ጠቕሊለን ከም ዘወገድኦ ብወግዒ ኣፍሊጠን። ብመሰረት ሓበሬታ ሰብ መዚ ማእከላይ ባንክታት ክልቲኣተን ሃገራት፣ ከም ኣካል እቲ ኣብ ልዕሊአን ጸኒዑ ዘሎ ዘይፍትሓዊ እገዳታት ንምምካት ዘካይድኦ ዘለዋ ጻዕሪ፣ ብናይ ገዛእ ርእሰን ባጤራ ክጥቀማ ከም ዝወሰና ተፈሊጡ። ሩስያን ኢራንን ተጠቃምነት ዶላር ኣሜሪካ ንምቁራጽ ዘኽእል ስምምዕ ኣብ ወርሒ ታሕሳስ 2023 ከም ዝኸተማ ዝፍለጥ እዩ። ተጠቃምነት ዶላር ኣሜሪካ ንምቁራጽ ዝሰርሓ ዘለዋ ህዝባዊት ሪፓብሊክ ቻይናን ሩስያን እውን ኣብ 2023 ካብ ዘካየድዎ ንግዳዊ ምልውዋጥ እቲ ልዕሊ 90 ሚእታዊት ብናይ ገዛእ ርእሰን ባጤራ ከም ዝነበረ ጸብጻባት የረድኡ። ብርክት ዝበላ ሃገራት ላቲን ኣሜሪካን ኣባላት ብሪክስን እውን ኣብ ዝገብርኦ ንግዳዊ ምልውዋጥ ተጠቃምነት ዶላር ኣሜሪካ ከወግዳ ይነጥፋ ከም ዘለዋ ዝፍለጥ እዩ። ኣሜሪካ ንባጤራ ዶላር ከም መሳርሒ ዕብለላ ክትጥቀመሉ ምጽንሓ እዮም ጸብጻባት ዘረድኡ። ብሪጣንያ ምስ ኲናት ዩክሬን ብዝተኣሳሰር ኣብ ልዕሊ ሩስያ ሓድሽ እገዳ ኣጽዲቓ። እቲ እገዳ ብቐንዱ ንጽላት ነዳዲ ሩስያ ዘነጻጸረ ኮይኑ፣ ብሪጣንያ ቀዲማ ኣብ ልዕሊ ሩስያ ካብ ዝወሰደቶ ተመሳሳሊ ስጉምቲ እቲ ዝዓበየ ምዃኑ ከኣ ጸብጻባት የረድኡ። ስጉምቲ መቐጸልታ ናይቲ ሃገራት ምዕራብ ኣብ ልዕሊ ሃገሩ ከካይድኦ ዝጸንሓ ኩሉ መዳያዊ ተጻብኦታት ምዃኑ ዝወቐሰ መንግስቲ ሩስያ መልሰ ግብሪ ከም ዝህበሉ ሓቢሩ ኣሎ። ብሪጣንያ ኣብ ጉዳይ ኲናት ዩክሬን እትኽተሎ ዘላ ተጻባኢ ፖሊሲ ደው ብምባል፣ እቲ ኲናት ሰላማዊ መፍትሒ ክረክብ ክትጽዕር መንግስቲ ሩስያ ብተደጋጋሚ ክጽውዕ ጸኒሑ እዩ። እታ ሃገር ንዩክሬን ገዚፍ ወተሃደራዊ ደገፍ ካብ ዝገብራ ዘለዋ ኣባላት ኔቶ ምዃና ይጥቀስ። ኣብ ኢንዶኔዥያ ብርቱዕ ዝናብ ዘስዓቦ ሓደጋታት ዕልቕልቕን ምህማም መሬትን ብውሕዱ 20 ሰባት ሞይቶም። በቲ ኣብ ደሴት ሱማትራ ዝተኸስተ ተፈጥራዊ ሓደጋ ዓሰርተታት ከም ዝቖሰሉን ደሃዮም ከም ዝጠፍአን ዝሓበሩ ሰብ መዚ ስርሒት ምድሓን ህይወት ኢንዶኔዥያ፣ ቁጽሪ ምዉታት ክዛይድ ከም ዝኽእል ኣሚቶም ኣለዉ። ብዘይካዚ ኣብ ትሕተ ቅርጺ ብሓፈሻ ኣብ ልዕሊ ኣባይትን መስመራት ኤሌክትሪሲቲን ድማ ብፍላይ ዕንወት ከም ዝወረደ ተፈሊጡ። ኣብታ ሃገር ኣብ ዝሓለፈ ወርሒ ግንቦት ብዝተኸስተ ተመሳሳሊ ሓደጋ ኣስታት 70 ሰባት ከም ዝሞቱ ጸብጻባት የረድኡ። ኢንዶኔዥያ ብዕልቕልቕ፣ ምህማም መሬት፣ ምንቅጥቃጥ ምድሪ፣ እሳተ ጎመራን ካልእ ባህርያዊ ሓደጋታትን ሕልፊ ካልኦት ሃገራት ከም እትጥቃዕ ይግለጽ። ኣብ ሊቱዌንያ ዋንነት ኩባንያ DHL ምዃና ዝተገልጸት ናይ ጽዕነት ነፋሪት ዛጊት ጠንቁ ብዘይተፈልጠ ምኽንያት ወዲቓ ተሓምሺሻ። እታ ቦይንግ 737 ዝኾነት ነፋሪት ካብ ጀርመን ተበጊሳ ኣብ ኣህጉራዊ መዕርፎ ነፈርቲ ሊቱዌንያ ክትዓልብ ኣብ ዝፈተነትሉ ኣብ ልዕሊ መንበሪ ህንጻ ከም ዝወደቐት ከኣ ተገሊጹ። በቲ ሓደጋ ተሳፊሮማ ካብ ዝነበሩ ኣርባዕተ ሰባት ሓደ ክመውት እንከሎ፣ ሰለስተ ድማ ቆሲሎም። ኣብ ልዕሊ ኣባይቲ እውን ዕንወት ከም ዝወረደ ዝገለጹ ሰብ መዚ ሊቱዌንያ፣ ጠንቁ ንምንጻር መርመራ ይካየድ ከም ዘሎ ሓቢሮም። ሩስያ ካብ ኣሜሪካ ክመጻ ንዝኽእል ስግኣት ንምምካት ኣብ ኤስያ ሚሳይላት ከተዋድድ ከም እትኽእል ኣሚታ። ኣሜሪካ ኣብታ ኣህጉር ወተሃደራዊ ምንቅስቓሳታ ተሐይል ከም ዘላ ዝገለጸ ሚኒስትሪ ጉዳያት ወጻኢ ሩስያ፣ ሃገሩ ናይ ሓጺርን ማእከላይን ሚሳይላት ናይ ምውዳድ መደብ ከም ዘለዋ ኣረዲኡ። ምምሕዳር ኣሜሪካ፣ ፊሊፒንስ፣ ደቡብ ኮርያን ጃፓንን ኣብ ዝርከበን መሻርኽቲ ሃገሩን ዘሎ መደበራቱ ብዓይነትን መጠንን የስፍሖ ከም ዘሎ ዝፍለጥ ኮይኑ፣ እቲ ንጥፈት ምውዳድ ሚሳይላት ከም ዘጠቓልል ክሕብር ጸኒሑ ኣሎ። ስጉምቲ ንጸጥታ ኣህጉር ኤስያ ኣብ ሓደጋ ከእትዎ ከም ዝኽእል ክግለጽ ጸኒሑ እዩ። ኣሜሪካን ሩስያን ካብ 500 ክሳብ 5500 ኪሎ ሜተር ዝውንጨፍ ሚሳይላት ከየፍርያን ከየዋድዳን ቅድሚ 35 ዓመታት ዝኸተምኦ ውዕል ኣብ ዓመተ 2019 ከም ዝፈረሰ ጸብጻባት ይጠቕሱ። ምፍራስ ናይቲ ውዕል ንክልቲኣተን ሃገራት ኣብ ውድድር ምምዕባል ኣጽዋር ክሸመን ከም ዝኽእል ከኣ ክኢላታት ከጠንቅቑ ጸኒሖም እዮም። ፕላስቲካዊ ጓሓፍ ንምግታእ ዝዓለመ ኣህጉራዊ ዋዕላ ኣብ ደቡብ ኮርያዊት ከተማ ቡሳን ይካየድ ኣሎ። ኣብዚ ንሓደ ሰሙን ዝቕጽል ዋዕላ ተጠቃምነት ፕላስቲክ ንምእጋድ ካብ ሓባራዊ ስምምዕ ክብጻሕ ትጽቢት ይግበር። ኣቐዲሙ ዝተኻየደ ናይ ኣርባዕተ ዙርያታት ተመሳሳሊ ዋዕላ ዝጥቀስ ውጽኢት ከም ዘይተረኽቦ ጸብጻባት ይሕብሩ። ብመሰረት ጸብጻባት ውድብ ሕቡራት ሃገራት ዓመታዊ ኣስታት 60 ሚልዮን ቶን ፕላስቲክ ከም ዝጓሓፍ፣ ልዕሊ 20 ሚልዮን ቶን ካብኡ ድማ ናብ ማያዊ ኣካላት ከም ዝጽንበር እዩ ዝግለጽ። ዝበዝሐ ካብቲ ዝጓሓፍ ፕላስቲክ ዳግማይ ተመስሪሑ ኣብ ኣገልግሎት ዘይውዕል ብምዃኑ ሓደገኛነቱ ኣብ ከባቢ ቀሊል ከም ዘይኮነ ከኣ ክኢላታት ይሕብሩ። ነቲ ተርእዮ ንምግታእ ሃገራት ብተናጸል ከካይዶ ዝጸንሓ ፈተነ ከምቲ ዝድለ ኣድማዒ ክኸውን ከም ዘይጸንሐ እዩ ዝግለጽ። ኤርትራ ብከላ ኣከባቢ ንምግታእ ካብ መጋቢት 2005 ዓመተ ምህረት ጀሚራ ተጠቃምነት ፌስታል ዝኽልክል ሕጊ ከም ዘውጽአት ዝዝከር እዩ። ወተሃደራዊ ዝምድነአን ንምድንፋዕ ክሰርሓ ዝጸንሓ ኢራንን ኣዘርባጃንን ንኣርባዕተ መዓልታት ዝቕጽል ሓባራዊ ወተሃደራዊ ልምምድ የካይዳ ኣለዋ። ዕላማ እቲ ልምምድ ወተሃደራዊ ሽርክነተን ብምምዕባል ኣንጻር ሽበራ ንምቅላስ ዝሕግዝ ምዃኑ ሰብ መዚ ምክልኻል ክልቲኣተን ሃገራት ሓቢሮም። ከም ኣካል ወተሃደራዊ ዝምድናታት ናይ ምልውዋጥ ወተሃደራዊ ቴክኖሎጂን ምምኽኻርን መድረኽ ክኸፍታ ምዃነን እውን ኣፍሊጠን ኣለዋ። ኢራንን ኣዘርባጃንን ኣብ ዝሓለፈ ቀረባ ሳምንታት ሓባራዊ ልምምድ ሓይሊ ባሕሪ ኣካይደን ምንባረን ዝዝከር እዩ። ነዚ ሰዓት እዚ ዝተዳለወ ዜናታት ንምዝዛሙ ኣርእስተ ዜና ክደግመልኩም። ፕሬዚደንት ኢሳያስ ኣፈወርቅን ጀነራል ዓብዱል ፈታሕ ኣልቡርሃንን ኣብ ክልተኣዊ ዝምድናን ምዕባለታት ሱዳንን ተዘራሪቦም። ሚኒስተር ዑስማን ሳልሕ ኣብ ማንዛዊ ኣኼባ ሚኒስተራት ጉጅለ መሓዙት ምክልኻል ቻርተር ሕቡራት ሃገራት መደረ ኣስሚዑ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ጠለብ ኣባላት ንምምላእ ዘተባብዕ ንጥፈታት የሰላስል ከም ዘሎ ገሊጹ። ሩስያን ኢራንን ተጠቃምነት ዶላር ኣሜሪካ ጠቕሊለን ከም ዘወገዳ ኣፍሊጠን። ብሪጣንያ ምስ ኲናት ዩክሬን ብዝተኣሳሰር ኣብ ልዕሊ ሩስያ ሓድሽ እገዳ ኣጽዲቓ። ኣብ ኢንዶኔዥያ ብሓደጋታት ዕልቕልቕን ምህማም መሬትን ብውሕዱ 20 ሰባት ሞይቶም። ክቡራትን ክቡራንን፣ ሓፈሻዊ ዜናታት ኣብዚ ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገነይ ብሩኽ ምሸት።